ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓሙስ 30 ጥሪ ኣብ ትሮፌዮ ሴስ ሳሊነስ ብኹር ናይዚ ዓመት ውድድሩ ብምክያድ ራብዓይ ደረጃ ሒዙ ናይ ፈለማ 60 ናይ UCI ነጥቡ ናይዚ ዓመት ዝኣከበ ቢንያም ግርማይ፣ ዓርቢ 31 ጥሪ ምስ ወዲ ሃገሩ ኣባል ስጳኛዊ ክለብ ቡርጎስ መርሃዊ ቅዱስ ኣብቲ ሎም ዓመት መበል 19 ግዜኡ ዝተሰላሰለ ትሮፌዮ ሴራ ትራሞንታና ተጸሚዶም። እዛ ውድድር 151 ኪሎ ሜትር ንውሓት ትሽፍን ኮይና፣ ተቐዳደምቲ ሰለስተ ብክብደተን ፍኹስ ዝበላ ግን ነዋሕቲ ዓቐበታት፣ ቀዳመይቲ 8 ኪሎ ሜትር፣ ካልኣይቲ 8.3 ኪሎ ሜትር፣ ራብዐይቲ ድማ 7.7 ኪሎ ሜትር ደይቦም ኣብ ሓውሲ ምንቅዕራር ትዛዘም መድረኽ እዮም ኣካይዶም። ቢንያም ግርማይ ቅድሚ ምጅማር ናይዛ መድረኽ ኣብ ዝሃቦ መግለጺ፣ ብርግጽ ከቢድ ክኸውን እዩ፣ ብፍላይ ምስ ዘሎ ኩነታት ኣየር ክፍትን እየ ኣብዚ ዘለኹ። ዋላ ሓደ ኣይከስርን እየ። ኣብቲ ዓቐብ ከይተርፍ ክጽዕር እየ፣ ምስ ደቂ ጋንታይ ሓያል ጋንታ ኢና ክብል ገሊጹ። ናብ ውጽኢት ናይዛ ውድድር ምስ እንምለስ፣ ናይዛ ውድድር ጀርመናዊ ኣባል ቱዶር ፍሎሪያን ስቶርክ ንውድድሩ ብ3 ሰዓትን 16 ደቂቕን 49 ካልኢትን ብምዝዛም ዕዉት ትሮፌዮ ሴራ ትራሞንታና ናይዚ ዓመት ብምዃን 125 ናይ UCI ነጥቢ ወሲዱ። ኣባል ባርዲያኒ CSF ፋይዛነ ኢጣልያዊ ማርቲን ማርሴሉሲ ብ15 ካልኢታት ድሒሩ ካልኣይ፣ ኣባል ኡኖ ኤክስ ፕሮ ማርኮስ ሆሌጋርድ ድማ ብ39 ካልኢታት ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ኣብዛ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ስጳኛዊት ክለብ ብርጎስ መርሃዊ ቅዱስ ካብ ዕዉት መድረኽ ብ9 ደቂቕን 2 ካልኢትን ድሒሩ መበል 59 ተርታ ክሕዝ እንከሎ፣ ኣባል ቤልጂማዊት ክለብ ኢንተርማርሸ ዋንቲ ቢንያም ግርማይ ድማ ካብ ዕዉት ብ9 ደቂቕን 22 ካልኢትን ድሒሩ መበል 83 ተርታ ሒዙ ሕንጻጽ ረጊጹ። ዙር ኣልኡላ ዓርቢ ብራብዓይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 140.9 ኪሎ ሜትር ዝርሕቐት ውድድር እዮም ኣካይዶም። ነዛ ውድድር ብሪጣንያዊ ኣባል ኩዊሰር 6.5 ቶማስ ፒድኮክ ንውድድሩ ብ3 ሰዓትን 9 ደቂቕን 6 ካልኢትን ብምዝዛም ዕዉት ራብዓይ መድረኽ ዙር ኣልኡላ ኮይኑ። ደቡብ ኣፍሪቃዊ ኣባል ጃይኮ ኣልኡላ ኣላን ሃተርሊን ኣባል ባሕሬን ቪክቶሪየስ ሬይነር ኬፕሊንገርን ድማ ብ12 ካልኢታት ድሒሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣባል ትሬንጋኑ ፖሊጎን ቲም መትከል ኢዮብ ብ2 ደቂቕን 22 ካልኢትን ድሒሩ መበል 47 ተርታ ሒዙ ሕንጻጽ ረጊጹ። በዚ መሰረት ንዙር ኣልኡላ ቶማስ ፒድኮክ ብ13 ሰዓትን 54 ደቂቕን 22 ካልኢትን ቀዳማይ ኮይኑ ይቕልሶ ኣሎ። መትከል ኢዮብ ብ5 ደቂቕን 57 ካልኢትን ድሒሩ መበል 40 ተርታ ሒዙ ኣሎ። ዙር ኣልኡላ ቀዳም 1 ለካቲት ተቐዳደምቲ ብዝሽፍንዎ 169 ኪሎ ሜትር ዝርሕቐት ውድድር መጋረጁ ክዓጽ እዩ። ባርሴሎና ኣብዚ ናይ ወርሒ ጥሪ መስርሕ ምስጋር ተጻወትቲ ነብሳ ካብ ንጡፍ ተሳትፎ ኣግሊላ ኣብ ምሕዳስ ውዕል ወሰንቲ ተጻወትቲ ተጸሚዳ ዘላ። ባርሴሎና ኣብ ዝሓለፉ መዓልታት ንውዕል ፔድሪ፣ ኣራኾን ጀራርድ ማርቲንን ምንዋሓ ዝፍለጥ ኮይኑ፣ ሎሚ ድማ ንውዕል ጋቪ ከም ዘናውሐቶ ብወግዒ ኣፍሊጣ ኣላ። ጋቪ ኣቐዲሙ ኣሲርዎ ዝነበረ ውዕል ክሳብ 2026 ዘብቅዕ ኮይኑ፣ ፒሮን ወረቐትን ኣራኺብዎ ብዘሎ ሓድሽ ውዕል ግን ክሳብ 2030 ኣብታ ካታላናዊት ጋንታ ክጸንሕ እዩ። ዝሓለፈ ዓመተ ውድድር ብሰንኪ ዘጋጠሞ ናይ ACL ማህረምቲ ንመላእ ዓመተ ውድድር ከይተጻወተ ዝሓለፈ ጋቪ፣ ኣብዚ ናይ ውድድር ዓመት ግን ኣብ ዘካየዶም 20 ግጥማት ክልተ ሸቶ ከመዝግብ እንከሎ፣ ሰለስተ ድማ ናይ ሸቶ ቀረብ ገይሩ። ካብ ዜናታት ባርሴሎና ከይወጻና፣ እታ ጋንታ መጻኢ ብሉጽ ተጻዋታያ ላሚን ያማል ውሑስ ዝኾነሉ መንገዲ ኣብ ምንዳይ ተጸሚዳ ምህላዋ ይግለጽ ኣሎ። ዲያሪዮ ዝተባህለት ማዕከን ዜና ስፖርት ከም ዝሓበረቶ፣ ባርሴሎና ላሚን ያማል 18 ዓመት ምስ መልአ ናይ 5 ዓመታት ውዕል ክትህቦ ምዃና ገሊጻ። ያማል ብዝኽትሞ ሓድሽ ውዕል መሰረት ዓመታዊ ካብ 7 ክሳብ 8 ሚልዮን ኤሮ ናብ ካዝና ሕሳቡ ኣታዊ ክገብር እዩ። ኣብዚ ናይ ውድድር ዓመት ኣብ 28 ግጥማት ክለቡ ተሰሊፉ ዝርከብ ያማል 12 ናይ ሸቶ ቀረብ ዝርከብዎም 10 ሸቶታት ብምምዝጋብ ዓንዲ ሕቖ እታ ጋንታ ምዃኑ ኣብ ምምስካር ይርከብ። ኣብ ንጡፍ ሃድን ከዋኽብቲ ተጻወትቲ መድረኽ ኤውሮጳ ተጸሚዳ ዘላ ስዑዳዊት ክለብ ኣል ነስር ንፖርቹጋላዊ ናይ ክንፊ ኣጥቃዓይ ኤሲ ሚላን ራፋኤል ሊያኦ ንምፍራም 100 ሚልዮን ኤሮ ዝሓዘለ ጠለብ ከም ዘቕረበት ጋዜጣ ለኢኪፕ ሓቢራ። ይኹን እምበር ሚላን ኣብ ምላሻ እቲ እንኮ ንራፋኤል ሊያኦ ከተፋንዎ ትኽእለሉ መንገዲ መልቀቂ ዋግኡ ኣክቲቬት ምስ ዝኸውን ጥራይ ምዃኑ ገሊጻ። ኣብ ትሕቲ ሓድሽ ኣሰልጣኒ ሰርጄ ኮንሴሳው እኹል ናይ ጸወታ ግዜ ድሕሪ ምርካቡ ናብ ምምዝጋብ ወሰንቲ ሸቶ ክለቡ ተመሊሱ ዝርከብ ራፋኤል ሊያኦ ብክለቡ ሚላን 175 ሚልዮን ኤሮ መፍረሲ ውዕል ተለጢፉሉ ምህላው ይንገር። ኣርሰናል ንኦሌ ዋትኪንስ ንምፍራም ጠለብ ኣቕሪባ ዝብል ዜና ኣብዚ ሳልስቲ ንመራኸቢ ብዙሃን ኩዕሶ እግሪ ብሒቱ ዝቐነየ ዜና እዩ። ገለ ደገፍቲ ኣርሰናል ነዚ ዜና ተፈጻሚ ክኾነሎም ክምነዩ እንከለዉ፣ ገለ ድማ ንወዲ 29 ዓመት ልዕሊ 60 ሚልዮን ወጻኢታት ምግባር ጽላለ እዩ ክብሉ ኣብቲ መስርሕ ዘለዎም ተቃውሞ ክገልጹ ተሰሚዖም። ይኹን እምበር ኣብዚ ግዜ ክልቲኦም ወገናት ዝዓርቕ ሓደ መፍትሒ መጺኡ ኣሎ። ኣሰልጣኒ ኣስቶን ቪላ ኡናይ ኤምረ ኦሌ ዋትኪንስ ኣብ ክለቦም ሕጉስ ከም ዘሎን ኣብታ ጋንታ ክጸንሕ ምዃኑን ሓቢሩ። ኤምረ ኣብ መግለጺኡ ገለ ተጻወትና ካብ ጋንታና ክኸዱ ዝደልዩ ኣለዉ፣ ገለ ድማ ምሳና ክቕጽሉ ዝደልዩ ተጻወቲ ኣለዉና። ሓደ ካብቶም ምሳና ዝጸንሑ ድማ ኦሌ ዋትኪንስ እዩ። ኣብ ኣስቶን ቪላ ክጸንሕ ሕጉስ እዩ ክብል ኡናይ ኤምረ ኣርሰናል ቅድሚ ምዕጻው መስኮት ምስጋር ተጻወቲ ኣንፈታ ናብ ካልእ ኣጥቃዓይ ከተቋምት ሓጺር መልእኽቱ ሰዲዱላ። ዘይትፈልጥዎም ሓሙሽተ ሕግታት ኩዕሶ እግሪ። ኣብ ኩዕሶ እግሪ ኩሉ ሰብ ዝፈልጦ ኣብ ክሊ ሳንዱቕ ቅላዕ ተጻዋታይ ብኢዱ ኩዕሶ እንተተንኪፍዋ ንኣንጻር ጋንታ ፍጹም ቅላዕ ይወሃብ። ተጻዋታይ በደል እንተፈጺሙ ድማ ከከም ክብደት ናይቲ ዝፈጸሞ ጌጋ መጠንቀቕታታት ብጫ ወይ ድማ ቀይሕ ካርድ ይወሃቦ። እዝን ካልእን መብዛሕትኡ ዝፈልጦ ወይ ድማ ዝርድኦ ሕግታት ኩዕሶ እግሪ እዩ። ካብዚ ወጻኢ ካልእ ብዙሕ ሰብ ዘይፈልጦም ሓሙሽተ ሕግታት ኩዕሶ እግሪ እዞም ዝስዕቡ እዮም። ቀዳማይ፣ ቢች ቦል ኢንሲደንት። ደገፍቲ ሊቨርፑል ነዛ ሕጊ እዚኣ ኣጸቢቖም ክዝክርዋ ይኽእሉ እዮም። እቲ ፍጻመ ኣብ 2009 ኮይኑ ሊቨርፑል ኣንጻር ሳንደርላንድ እናተጻወተት እንከላ ዘጋጠመ እዩ። ኣጥቃዓይ ሳንደርላንድ ዳረን በንት ናብ ሸቶ ዝቐልዓ ኩዕሶ ሓደ ደጋፋይ ናብ ሜዳ ዝሰደዳ ፎካስ ኩዕሶ ገማግም ባሕሪ ሃሪማ ኣንፈታ ብምቕያር ንሓላው ውድድራት ሊቨርፑል ሬይና ኣንፈቱ ኣስሒታ ሸቶ ተቖጽረት። ተጻወቲ ሊቨርፑል ናብ ዳኛ ጥርዓኖም ኣስሚዖም፣ እታ ሸቶ ግን ጸዲቓ። እንተኾነ ከም ንቡር ሸቶ ክትከውን ኣይግባኣን እዩ ነይሩ። ካብዛ ክስተት እዚኣ ብምብጋስ ድማ ፊፋ ሓደ ሕጊ ኣጽዲቑ። ካብ ኣብ ሜዳ ዝርከቡ ተጻወቲ ወጻኢ ናብ ሜዳ ሰሊኹ ዝኣተወ ደጋፊ ዝኾነ ግኡዝ ነገር፣ እንስሳ ወይ ድማ ካልእ ነገር እንተተንኪፋ ሸቶ ምስ እትምዝገብ ወይ ድማ ካብ ሸቶ ምዃን ምስ እትዕገት ጸወታ ደው ይብል ዝብል ሕጊ ኣተኣታትዩ ኣሎ። እዚ ሕጊ እዚ ድማ ቢች ቦል ኢንሲደንት ተባሂሉ ይጽዋዕ። ካልኣይ፣ ካብ ኔስተር ናብ ገዛእ ጋንታኻ ሸቶ ኣይምዝገብን እዩ። ሓደ ተጻዋታይ ናብ ገዛእ ጋንቱ ብጌጋ ሸቶ ከመዝግብ ብዙሕ ግዜ ተዓዚብና ኢና። ኣብ ታሪኽ ፕሪምየር ሊግ እንግሊዝ ሪቻርድ ዱነ ናብ ገዛእ ልዳቱ 10 ሸቶ ብምምዝጋብ ኣብ ቅድሚት ተሰሪዑ ይርከብ። ማርቲን ስከርትል፣ ጂሚ ካራገርን ፊል ጃጌልካ ነፍሲ ወከፎም ሸሸውዓተ ሸቶታት ናብ ገዛእ ልዳቶም ብምምዝጋብ ንሪቻርድ ዱነ ይስዕብዎም። ኣብ ጸወታ ዘጋጥም ኣይፍለጥን እዩ ብምባል ፊፋ ዘጽደቖ ሕጊ ድማ ምስዚ ዝተኣሳሰር እዩ። ካብ ኔስቴር ናብ ኣንጻር ጋንታ ብኢድካ ኩዕሶ ደርቢኻ ብቐጥታ ሸቶ ከተመዝግብ ኣይፍቀድን እዩ። እዚ ትፈልጥዎ ትኾኑ ኢኹም። ብተመሳሳሊ ናብ ገዛእ ጋንታኻ እውን ካብ ኔስቴር ደርቢኻ ዝኾነ ሰብ ከይተንከፋ ሸቶ ምስ እትኣቱ ከም ሸቶ ኣይትቑጸርን እያ። ኣብ ክንድኡ ንኣንጻር ጋንታ ኩርናዕ ይወሃብ። ብተመሳሳሊ ቀላዕ መቕጻዕቲ ተዋሂብካ ነታ ኩዕሶ ዝኾነ ካልእ ሰብ ከይተንከፋ ናብ ገዛእ ጋንታኻ ምስ እተመዝግባ ከም ሸቶ ኣይትቑጸርን እያ። ኣብ ክንድኡ ንኣንጻር ጋንታ ኩርናዕ ይወሃብ። እዚ ኣብ 2002 ኣብ መንጎ ኣስቶን ቪላን በርሚንግሃምን ኣብ ዝነበረ ጸወታ ተጻዋታይ ኣስቶን ቪላ ኦላፍ ሜልበርግ ነታ ንጋንቱ ዝተዋህበት ኔስቴር ናብ ሓላው ልዳት ጋንቱ ደርበያ። ሓላው ልዳት ፒተር ኢንከልማን ግን ብእግሩ ደው ከብላ ንጫፍ እግሩ ተንኪፋ ሸቶ ተቖጽረት። ኢንከልማን ተዘይትንክፋ ነይሩ ግን ሸቶ ኣይምጸደቐትን ነይራ። ሳልሳይ፣ ሓላው ልዳት ንኩዕሶ ን6 ካልኢታት ጥራዩ ክሕዛ ዝፍቀዶ። ሓንቲ ጋንታ ትመርሕ እንተሃለወት እሞ ጸወታ ኣብ ምውድኡ እንተኾይኑ ተጻወታ ግዜ ንምብኻን ዘይገብርዎ ነገር የለን። ብፍላይ ድማ ሓለውቲ ልዳት። ሓላው ልዳት ንዝተቐልዓትሉ ኩዕሶ ምስ ቆለባ ኣብ ከባቢ ተጻወቲ ኣንጻር ጋንታ እንተዘይሃልዮም ነታ ኩዕሶ ንልዕሊ 6 ካልኢታት ሓቒፏ ክትጸንሕ ኣይፍቀደሉን እዩ። እዚ ሕጊ ሓለውቲ ልዳት ግዜ ንምብኻን ንኩዕሶ ነዊሕ ካልኢታት ንኸይሕዝዋ ንምግታእ ዝተኣተወ ሕጊ እዩ። እንተኾነ ደያኑ ነዚ ሕጊ እዚ ሳሕቲ እዮም ዝጥቀምሉ። ኣብ 2015 ሓላው ልዳት ሊቨርፑል ሲሞን ሚኞለት ጋንቱ ኣብ ኤሮፕያን ሊግ እናተጻወተት እንከላ ንኩዕሶ ን22 ካልኢት ሒዝዋ ዳኛ ብጫ ካርድ ብምሃብ ንኣንጻር ጋንታ ኣብ ክሊ ሳንዱቕ ፍጹም ቅላዕ መቕጻዕቲ ሂብዋ ተመዝጊባ ድማ። ራብዓይ፣ ኣሰራርሓ ኩዕሶን ምስኡ ዝተሓሓዝ ሕግን። ኩልና ከም እንፈልጦ ኩዕሶ ከባብ እያ። እታ ሕጋዊት ኩዕሶ ዙርያኣ ካብ 68 ክሳብ 70 ሴንቲሜተር ክኸውን ከም ዘለዎ ግን ኣብ ሕጊ ፊፋ ሰፊሩ ኣሎ። ብዘይካዚ እታ ኩዕሶ ጽርየቱ ብዝተሓለወ ንጥረ ነገር ክትስራሕ ከም ዘለዋ ኣብቲ ሕጊ ሰፊሩ ኣሎ። ዋንጫ ዓለም ኣብ 1930 ኣብ ዝፈለመሉ ኣርጀንቲናን ኡራጓይን ናብ ፍጻመ በጽሓ። እንተኾነ ኣርጀንቲና ኣብ ሃገሮም፣ ኡራጓይ ድማ ኣብ ሃገሮም ዝጻወትለን ዝነበሩ ዓይነታት ኩዓሳሱ በበይኑ ስለ ዝነበራ፣ እተን ክለባት ቅድሚ ዕረፍቲ በታ ቲየኒ ተባሂላ ትጽዋዕ ኩዕሶ ኣርጀንቲና ክጻወታ፣ ድሕሪ ዕረፍቲ ድማ በታ ናይ ኡራጓይ ቲ ሞዴል እትበሃል ኩዕሶ ክጻወታ ኣብ ስምምዕ ተበጽሐ። ቅድሚ ዕረፍቲ ኣርጀንቲና 2 ብ1 መሪሓ ወጺኣ። ድሕሪ ዕረፍቲ ግን በታ ብክብደታን ብዓቐናን ካብታ ናይ ኣርጀንቲና ትዓቢ ቲ ሞዴል ትበሃል ናይ ኡራጓይ ኩዕሶ ምስ ተጋጠመ፣ ኡራጓይ በታ ዝለመደታ ኩዕሶ ሰለስተ ሸቶ ብምምዝጋብ ኣብ ሜዳ 4 ብ2 ብምስዓር ቦኽሪ ተዓዋቲት ዋንጫ ዓለም ኮነት። ኣብዚ እዋን እዚ ግን ማሕበር ኩዕሶ እግሪ ዓለም ፊፋ ኩለን እተን ዓለም ለኻዊ ውድድራት ዝካየደለን ኩዓሳሱ ብዓቐንን ክብደተንን ሓደ ዓይነት ክኾና ከም ዘለወን ኣዊጁ ኣሎ። ኣብ መንጎ ጸወታ ኩዕሶ ምስ እትነፍስ ጸወታ ደው ይብል፣ ካልእ ኩዕሶ ትወሃብ። ምስ ኩዕሶ ኣብ ተሓዝ ካልእ ሕጊ ዝተቓልዐት ኩዕሶ ነፊሳ እንከላ ሸቶ ምስ እትቑጸር እታ ሸቶ ኣይትጸድቕን እያ፣ ትስረዝ። ሓምሻይ ሕጊ ፍጹም ቅላዕ። ፍጹም ቅላዕ ተዋሂባትካ ናብ ወዲ ጋንታ ከተቐብላ ትኽእል ኢኻ። እንተኾነ ነታ ኩዕሶ ናብ ቅድሜኻ እምበር ናብ ድሕሪት ኣይትቐልዓን ኢኻ። እቲ ፍጹም ቅላዕ ዝሃርማ ተጻዋታይ እንተስ ናብ ሓላው ልዳት ክቐልዓ እንተስ ናብ ወዲ ጋንቱ ክቐብላ ነታ ኩዕሶ ሓንሳብ ጥራዩ ክትንክፋ ዝፍቀዶ። ፍሉጣት ተጻወትቲ ከም ሊዮኔል ሜሲ፣ ዮሃን ክሩፍን ንሓላው ልዳት ንምትላል ናብ ሓላው ልዳት ዝሃርሙ ተመሲሎም ናብ ደቂ ጋንቶም ከቐብሉ ርኢናዮም ኢና። ኣብ 2005 ኣርሰናል ኣንጻር ማንቸስተር ሲቲ እናገጠመት እንከላ ተጻወትቲ ኣርሰናል ዝነበሩ ሮበርት ፒረስን ቴሪ ሄንሪን ከምኡ ክገብሩ ተራእዮም ነይሮም። ፒረስ ንሓላው ልዳት ንምትላል ነታ ዝተዋህበቶም ፍጹም ቅላዕ ናብ ቴሪ ሄንሪ ከቐብላ ወሰነ። እንተኾነ ነታ ኩዕሶ ትንክፍ ኣቢሉ ናይ ሰንቲሜተራት ጥራይ ኣንቀሳቐሳ። ካልኣይ ግዜ ስለ ዝተንከፋ ድማ ዳኛ ነታ ፍጹም ቅላዕ ሰሪዙ ንማንቸስተር ሲቲ ቅላዕ መቕጻዕቲ ሂብዎም። እዚ ሕጊ ምስ ዝለዓል ድማ ኣርሰናልን ሮበርት ፒረስን እዮም ዝዝከሩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።